ሰላም ንዓኻትኩም ይኹን ክቡራት ህዝቢ እግዚኣብሔር። ብኹሉ ወገን ሰላም ይኹነልኩም። ምሕረት እግዚኣብሔር ድማ ኣብ ነፍሲ ወከፍና ይገለጽ። ካብ ምምላኽ ጣዖት ህደሙ ዝብል ቀዳማይ ክፋልና ኣብ ዝሓለፈ ግዜ ርኢና ነርና። እዛ ትምህርቲ እዚኣ ክውድእ ከለኹ ንሕሙማት፣ ማእሰርቲ ንዘለዎም ሰባት፣ መርገም ክንሰብር፣ ሕማማት ክፍወስ፣ ካብ ኣምልኾ ጣዖት ክንሃድም ብዝምልከት ምስ መሃርኩ፣ ናይ እግዚኣብሔር ስም፣ ናይ እግዚኣብሔር መንፈስ፣ ናይ እግዚኣብሔር ቃል ኣባኻትኩም ሕጂ ከም ዝዓዪ ኣሚንኩም ዘይቲ ሒዝኩም ክትቅረቡ፣ ኣብ መወዳእታ ናይዛ ስብከት እዚኣ ሓቢርና ክንጽሊ ከምቲ ዝቐዲመ ዝበልኩኹም ክንገብር ኢና እሞ፣ ካብ ምምላኽ ጣዖት ህደሙ ብዝብል ኣርእስቲ ካልኣይ ክፋል ሕጂ ክንቅጽል ኢና። ኣብ ዝሓለፈ ግዜ ጣዖት እንታይ ከም ዝኾነ ርኢና ኣለና። ካብ ምምላኽ ጣዖት ክንሃድመሉ ዝግብኣና ምኽንያት ከኣ ገሊጸ ነይረ። ስለዚ ሎሚ እውን ብምቕጻል ሳዕቤን ጣዖት ምምላኽ ዘምጽኦ ተዛሪበ። ኣብ መጨረሽታ ግን ካብ ጣዖት ተመሊስና ብኣምላኽና ክንብርትዕ፣ ኣምልኾና ድማ ምስ እግዚኣብሔር ፍጹም ክኸውን በዚ ክዛዝሞ እየ። እግዚኣብሔር ክምህረና እዩ እሞ ንጸሊ። ቅዱስ ኣቦ ነመስግነካ፣ ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ሕጂ ድማ ህዝብኻ ካብቲ ሰይጣን ኣጻዊዱ ዘሎ መርበባት ብሓይሊ ስምካ ብቓልካ ሓራ ወፂኡሲ ንዓኻ ንበይንኻ ከምልኽ ቀናእ ኣምላኽ ኢኻ እሞ በይኑ ልቡን ቀልቡን ሓሳቡን ኣዒንቱን ናባኻ ጥራይ ክጥምት ክትገብሮ፣ በዚ ቅዱስ ቃልካ ጌርካ ክትሓጽቦ፣ ካብ ጣዖታቱ ከተጽርዮ ብሽም የሱስ ክርስቶስ እጽሊ ኣለኹ። ደቂ እስራኤል ናብ ባቢሎን ኣብ ዝኸድሉ ሰዓት፣ ሕውስዋስ ኮይኖም ኣብ ዝመጽሉ ሰዓት፣ ኣብ ህዝቅኤል 36 ጽሩይ ማይ ክነጽገልኩም እየ፣ ካብ ጣዖታትኩም ድማ ከጽርየኩም እየ። ናይ እምኒ ልቢ ኣውፅኤ፣ ናይ ስጋ ልቢ ድማ ክህበኩም እየ ከም ዝበልካ፣ እንሆ ብቅዱስ መንፈስካ ንህዝብኻ ክትበጽሖ ድማ ይጽሊ ኣለኹ። ጽሩይ ማይ ክትነጽግ እጽሊ ኣለኹ። ኩሉ ክብሪ ድማ ንስኻ ክትወስድ ብሽም የሱስ ክርስቶስ ንጽሊ። ስለ ዝሰማዕካና ድማ ተመስገን። ኣሜን። ስምዑ፣ ብዘይካ ንእግዚኣብሔር ካልእ ስም ትጠቕሱ እንድሕሪ ኮይንኩም፣ ፈጣሪ ሓደ ጥራይ እዩ። ፍጡራት እዮም እቶም ካልኦት፣ ኣማልኽቲ ኸኣ ኣይኮኑን። በይኑ ሓደ ጥራይ እዩ ኣምላኽ። ከም ኣምላኽ ክምለኹ፣ ስፍራ ኣምላኽ ክወስዱ ዝጋደሉ ግና ካብ ሸይጣን ተላእኩ ኣጋንንትን ጠንቆልቲ ደገምቲ ዘምልኽዎም መናፍስትን ኣለዉ እዮም እሞ፣ ካብዚኦም ተሓለዉ። እንተዘይተሓሊኹም ግና ኣብ ህይወትኩም፣ ኣብ ንብረትኩም፣ ኣብ ደቅኹም ጥፍኣት ከም ዝመጽእ ደጊመ ይምስክር ኣለኹ። ከምቲ ኣቐዲመ ዝበልክዎ፣ ጣዖት ዝበሃል ስፍራ ኣምላኽ ዝወስድ፣ ኣክንዲ ንፈጣሪ ንፍጡር ከተምልኽ ዝገብር፣ እቲ ፍጡር ግና ስፍራ ኣምላኽ ክወስድ፣ ኣነ ኣምላኽ እየ ኢሉ ዘፈራርህን ልብኻ ክሰልብ ዝመጽእን፣ ዝረአ ድዩ ዘይረአ፣ መንፈስ ድዩ ስጋ ዝለበሰ፣ ዘሎ ድዩ ዘየለ፣ መልኣኽ ድዩ ሰብ ብዘየገድስ፣ ብዘይካ ንእግዚኣብሔር ሽሙ እናጸዋዕካ፣ ጸበል፣ ሽምዓ፣ ዕጣን ወይ ዝተፈላለየ መስዋእቲ ትገብር እንድሕሪ ኮይንካ፣ መከራኻ ካብ ቤትካ ከም ዘይርሕቕ ሎሚ ነግረካ ኣለኹ። መጽሓፍ ቅዱስ ንደቂ እስራኤል ጣዖት ኣይተምልኹ ኢሉ ትእዛዝ ሂብዎም ነይሩ። ተቐዳመይቲ ትእዛዝ እኳ ደኣ፣ ኣነ እግዚኣብሔር ኣምላኽካ ቀናእ ኣምላኽ እየ እሞ፣ ብዘይካይ ካልኦት ኣማልኽቲ ኣይትግበር ኢልዎም። ደቂ እስራኤል ግና ኣብ መንገዶም ጣዖታት እናምለኹ ላሕ መሰበልዎ፣ ብዙሓት እዮም ኣብ መንገዲ ወዲቖም። ኣብ ዘዳግም 32 ከምዚ ኢሉ ክዛረበሎም ከሎ ሙሴ ንርኢ። ይሽሩን ግና ሃጠረ እሞ ተናድሐ፣ ሰባሕካ ረጎድካ ኢሉ። ከረሽካ፣ ሽዑ ነቲ ዝገበሮ ኣምላኽ ሓደጎ። ነቲ ዝገበረካ ኣምላኽ ኣይትሕደጎ። ፈጣሪኻ ሓደ ጥራይ። ንኸውሒ ምድሓኑ ንዓቆ። ዘድሓነካ ክርስቶስ ጥራይ እዩ። ንዑ ኣይትንዓቆ። ንየሱስ ዘየፍቅሮ እንተሎ ንሱ ርጉም ይኹን ኢሉ ዶ? ቀዳማይ ቆሮንጦስ 16:16። ብጓኖት ኣማልኽቲ ኣቕንእዎ፣ ብጽያፎም ኣናደድዎ። ኣምላኽ ንዘይኮኑ ኣጋንንቲ፣ ንዘይፈልጥዎም ኣማልኽቲ ኣቦታቶም ንዘይፈርህዎም፣ ሕጂ ቁሩብ ንዝመፁ ሓደሽቲ ኣማልኽቲ ሰውኡ። ዝወለደካ ኸውሒ ሓደካ፣ ዝፈጠረካ ኣምላኽ ድማ ረሳዕካ። ኣምላኽ ሓደ እዩ፣ መድሓኒ ድማ ሓደ እዩ። ንዕኡ ረሲዕካ ካልእ ትገብር ትኾንካ፣ ብኽንደይ ሓሰውቲ መማህራንን ጉጉያት ናይ ክርስቶስ መልእኽተኛታት መሲሎም ዘደናግሩን ተደናጊርካ እንተሊኻ ተመለስ። ኣወዳቱን ኣዋልዱን ስለ ዝኾረይዎ ኢሉ እግዚኣብሔር ከዓ ርእዩ ደርበዮም ይብለና። በለ ድማ ንሳቶም ሓረመኛ ወለዶ እምነት ዘይብሎም ደቂ እዮም እሞ ገጸይ ክሓብኣሎም እየ። መወዳእትኦም እንታይ ምዃኑ ክርኤ፣ መወዳእታኻ ጥፍኣት እዩ ዝኸውን። ንሳቶም ኣምላኽ ብዘይኮኑ ኣቕንኡኒ፣ ኣምላኽ ዘይኮኑ ርእሶም ኣማልኽቲ ዝገብሩ ኣጋንንቲ ርኹሳት መናፍስቲ፣ ዋላ ቅዱሳን ኢልኩም እተምልኽዎም ብድሕሪኦም ዝምለኹ መናፍስቲ ዝገዝኡ እንተ ደኣ ኣልዮም ኮይኖምሲ ትፈልጡ ዲኹም ኣምልኾ ጣዖት ከም ዝኾነ? ብኸንቱነት ኣኾረይኒ፣ ኣነ ኸዓ ህዝቢ ብዘይኮኑ ከቕንኦም፣ ብዓሻ ህዝቢ እውን ክኾርዮም እየ ኢሉ። ከምኡ ድማ ገይሩ እግዚኣብሔር። ስለዚ ከምቲ ኣብ ቀዳማይ ቆሮንጦስ 8ይ ምዕራፍን ኣብ ቀዳማይ ቆሮንጦስ 10ይ ምዕራፍን ብዛዕባ ንጣዖት ተሰውአ ምብላዕን ናብ ቤት ጣዖት ኮይድካ ምብላዕን ዘሎ ፍልሊ ኣብ ዝቐደመ ከም ዝነገርኩኹም፣ ጣዖት ከይነምልኽ ኣብቲ ጣዖት ዝምለኾ ስፍራ ኮይድና ድማ ሽዑ ኣብኡ ዝተገብረ መስዋእትታትን ናይ መኣዲ ምቕራብን ከይንገብር ካብ ኣምልኾ ጣዖት ክንሃድም ተዛሪቡና ኣሎ ኣብ ቀዳማይ ቆሮንጦስ 10ይ ምዕራፍ ፍቕዲ 14። እምበኣር ስለምንታይ ኢና ካብ ኣምልኾ ጣዖት ክንሃድም ዝጽውዓና? ኣብቲ ጣዖት ዝምለኸሉ ስፍራ ብድሕርቲ ዝምለኽ ጣዖት ኣጋንንቲ ወይ ርኹሳት መናፍስቲ ስለ ዘለዉ እዩ። ኣጋንንቲ ካብ ኣምላኽ በርቲዖም ዘይኮነስ ብድሕርዞም ብሰብ ዝምለኹ ጣዖታት ንኣእምሮ ሰብ ዝማርኹ፣ ብኽሳድካ ጓቲቶም ናብ ፍርሃት ዝስሕቡ፣ ናብ ጥፍኣት ዝስሕቡ፣ ናብ ርኽሰት ዝስሕቡ ኣጋንንቲ ስለ ዘለዉ እዩ። ቃል ኣምላኽ ከይስሕቡኻ፣ ከይጓትቱኻ፣ ከይመርሑኻ፣ ከይሰልቡኻ እናበለ ይዛረብ። ይጥብሩኻ፣ ይሓባብሉኻ፣ የስሕቱኻ፣ ይዕዝሙኻ፣ የባዕዝዙኻ፣ ይደፍኑኻ፣ ምስትውዓልካ ዘይብሉ ጥፉእ ኣእምሮ ይገብሩኻ፣ የዘንብሉኻ። ድሓር ከዓ ናቶም ባርያን ግዙእን ከዓ ይገብሩኻ። ስለዚ ጣዖት ምምላኽ ሓደገኛ እዩ። ብዝኾነ ምስሊ ወይ ብመልክዕ ሰብኣይ ወይ ሰበይቲ እተወቐረ ምስሊ ብምግባርኩም ከይትባላሸው ኢሉ ኣሎ ኣብ ዘዳግም 4፣ ኣብ ዘዳግም 30። ብህይወት ክትነብር ትደሊ ዲኻ? ኣብታ ዘለኻያ ምድሪ ብሰላም ኣብ ቅድሚ ኣምላኽ ክትረአ ትደሊ ዲኻ? እምበኣር ካብ ምምላኽ ጣዖት ህደም። ንጉስ ሰሎሞን ጣዖት ብምምላኹ ልቡ ኣዘንቢለኖ እየን ተን ጣዖት ዘምልኻ። እምበኣር ጣዖታት ኢድ ሰብ ዝገበሮም እዮም። ኣፍ ኣለዎም ኣይዛረቡን፣ ኣዒንቲ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ኣፍንጫ ኣለዎም ኣየሸትቱን ኣየጨንውን፣ ኢድ ኣለዎም ኣይደህስሱን፣ እግሪ ኣለዎም ኣይከዱን፣ ብገረሮኦም ድማ ገለ እኳ ኣየድምፁን። እቶም ዝገብርዎም ኢሉ ሽዑ ኣብኦም ዝውከሉ ከዓ ኩሎም ከማታቶም ክኾኑ እዮም። ዓይኒ እናሃለወካ ዘይትርኢ፣ እዝኒ እናሃለወካ ዘይትሰምዕ፣ ኣፍ እናሃለወካ ዘይትዛረብ፣ ኣእምሮ እናሃለወካ ዘይተስተውዕል ይገብሩኻ እቶም መናፍስቲ። ልብኻ የትርርዎ፣ ፍርሃት ኣምላኽ ዘይብልካ ክትከውን ይገብሩኻ። ትፈልጡ ዲኹም ህዝብና ወንጌል ተነገርካዮ ልቡ ዝተርር ካብ ምንታይ ከም ተላዕለ? ጣዖት ዘምልኽ ልቡ ተሪሩ ዝኸውን። ስለዚ ናብ እግዚኣብሔር ተተመለስካ ናይ እምኒ ልቢ ውፅኡ ናይ ስጋ ልቢ ክህበካ እዩ። ልስሉስ ንኣምላኽ ዝእዘዝ ሕራይ ዝብል። እግዚኣብሔር ተመስገነ ይኹን። እዚ ዘንበብኩልኩም ኣብ መዝሙር ዳዊት 115 እዩ። ስለዚ ኩሎም ከማታቶም ክኾኑ እዮም ኢሉ። ሓደገኛ እዩ ማለት እዩ። እምበኣር ኣሕዋተይ፣ ንጣዖት ዘምልኹ ሰባት እንታይ እቲ ዝወርዶም ጸገም? ኣቐዲመ ነጊረ ኣለኹ። ብገዛእ ፍቓድካ ምስ ኣጋንንቲ ሕብረት ክትገብር ኣብ መኣዲ ኣጋንንቲ ትካፈል ኣለኻ ማለት እዩ። እንተ ደኣ ኣብ መስዋእቶም ብሽምዓ፣ ብስእሊ፣ ብዝተፈላለየ ኣብ ስእሊ ተምልኹሲ፣ ኣብቲ ስእሊ ዓይኒ ዘለዎ ኣሎ ግን ዘይርኢ፣ ኣብቲ ስእሊ እዝኒ ዘለዎ ኣሎ ግን ዘይሰምዕ፣ ኣብቲ ስእሊ ኣፍ ዘለዎ ኣሎ ግን ዘይዛረብ። ስምዑ፣ እግዚኣብሔር ህያው እዩ፣ ዝምለኽ ኣምላኽ እዩ፣ ዝፍለጠካ ብመንፈስ ቅዱስ እትርድኦ ጎይታ እዩ። ጣዖት ዘምልኽ ሰብ ኢለኩም ነይረ፣ ንኣምላኽ የቆጥዕ። ካልእ ከ እንተ ደኣ ዝቁጥዓካ እግዚኣብሔር ኮይኑ ካባኻ ይርሕቕ፣ ይኹሪ። ምስ ኮረ ጽላሉን ሓለውኡን ካብ ልዕሊኻ ይግፈፍ። ምስ ተገፈፈ ጸላኢ የጥቅዓካ፣ ሓጹርካ ይጠሓስ፣ ቤትካ ብዘይ ሓለዋ ይኸውን፣ ቤትኪ ብዘይ ሓለዋ ይኸውን። ሓደገኛ እዩ ማለት እዩ። ስለዚ ጣዖት ኣብ ልብኻ ጌርካ ንእግዚኣብሔር ኣይትጸውዕ። ክልተ ነገር ብሓንሳእ ከተምልኽ ኣይትኽእልን ኢኻ። ኣብዚ ሕዝቅኤል ምዕራፍ 14 እንታይ ኢሉ? ስለዚ ንቤት እስራኤል በሎም፣ እግዚኣብሔር ኣምላኽ ከምዚ ይብል ኣሎ፣ ተመለሱ፣ ካብ ጣዖታትኩም ተመለሱ፣ ካብ ኩሉ ጽያፍኩም ከኣ ገጽኩም ናባይ ምለሱ። ሓደ እኳ ካብ ቤት እስራኤል ወይስ ካብቶም ኣብ እስራኤል ዝነብሩ ዘለዉ መጻእተኛታት ካባይ ዝርሕቕ፣ ንጣዖታት ኣብ ልቡ ዝሐድር፣ ነቲ መዓንቀፊ ኣበስኡ ድማ ኣብ ቅድሚ ገጹ ዘቕውም፣ ንኣይ ክሓተሉ ኢሉ እውን ዝመጽእ፣ ኣነ ባዕለይ ክመልሰሉ እየ። ነዚ ሰብ እዚ ንምህንዳድ ኣነ ክመልሰሉ እየ። ንምልክትን ምሳሌን ከዓ ክገብሮ እየ። ኣብ ማእከል ህዝበይ እውን፣ ካብ ማእከል ህዝበይ እውን ከጽንቶ እየ። ንስኻትኩም እውን እግዚኣብሔር ኣምላኽ ምዃነይ ክትፈልጡ ኢኹም ይብል። ስምዑ፣ ካልእ ጣዖት ኣብ ልብኻ ጌርካ እግዚኣብሔር እግዚኣብሔር፣ የሱስ የሱስ ትብል ተኾንካ ሕውስዋስ። ብዙሕ ግዜ ሰባት ክርስቶስ ምስ ካልእ ሓዊሶም ይጽውዕዎ። እዚ እግዚኣብሔር ይጽየፎ ይብለኩም ኣለኹ። እግዚኣብሔር ተመስገን ይኹን። ኣብ ዝሓለፈ ሰሙን ድማ ኣቑሑት ናይ ጣዖታት ናብ ቤትኩም እንተእቲኹም ንብረት ኣለዎ እዩ ሸይጣን። ስለዚ ብዋጋ ክርስቶስ እንተ ደኣ ብደሙ ዓዲጉና ኮይኑ ንኻልእ ክንከውን ከም ዘይተገበአ፣ ናቱ ኣቑሑት ድማ ሰይጣን ይውንኖ ስለ ዝኾነ፣ ንብረተይ ኣብ ገዛኻ ኣለኒ ኢሉ ክመጸካ እዩ፣ ክመጸኪ እዩ። ስለዚ ካብ ንብረት ናይ ጸላኢ ዘበለ ዝተደግመ ድዩ? ካብ ጥንቁልና ሒዝካዮ ዝመጻኻዮ ድዩ? ዝተፈላለየ ዝረአ ድዩ ዘይረአ፣ ዝተሓዝ ድዩ ዘይተሓዝ፣ ዝጭበጥ ድዩ ዘይጭበጥ፣ ዓቢ ድዩ ንእሽቶ፣ ብምሉኡ ካብ ገዛኻ ወግዶ። እግዚኣብሔር ተመስገን ይኹን። እምበኣር እዚ እንተ ደኣ ጌርካ ኣብታ እግዚኣብሔር ዝህበካ ምድሪ ዕድሜኻ ክነውሕ እዩ፣ ልምዓትካ ክዓቢ እዩ፣ ምስላጥካ ክበዝሕ እዩ። እግዚኣብሔር ተመስገን ይኹን። ኣብ ዘዳግም 12 ከንብብ እየ። እንታይ ይብል? ኣብታ እግዚኣብሔር ኣምላኽካ ኣቦታትካ ክትወርሳ ዝህበካ ምድሪ፣ ኣብ ልዕሊ ምድሪ ብህይወት ክትነብር ኩለን መዓልታትካ ክትገብርዎ፣ ክትሕልዎ ትእዛዛቱን ፍርድታቱን ድማ እዚ እዩ። እቶም እትወርሶም ህዝብታት ኣብ ነዋሕቲ ኣኽራን፣ ኣብ ኩርባታት፣ ኣብ ትሕቲ ኩሉ ልምሉም ኦም ንኣማልኽቶም ዘገልግሉ ዝነበሩ ቦታታት ፈጺምኩም ኣጥፍእወን። መሰውኢታቶም ኣፍርሱ፣ ሓወልታቶም ሰባብሩ፣ ጣዖታቶም ከዓ ብሓዊ ኣንድዱ፣ እተወቐረ ምስሊ ኣማልኽቶም እውን ኣውድቑ፣ ስሞም ድማ ካብቲ ቦታ እቲ ኣጥፍኡ፣ ስሞም ከይተረፈ። ንእግዚኣብሔር ኣምላኽኩም ከዓ ከምኡ ኣይትግበሩ። ግናኸ ነታ እግዚኣብሔር ኣምላኽኩም ካብ ኩሎም ነገዳት ስሙ ከንብረላ ዝሓረያ ቦታ፣ ነታ ማሕደሩ ድለዩ። ናብ ቤት ኣምላኽ ስሙ ዝሓደረላ፣ ክልተ ወይ ሰለስተ ኣብ እተኣከብኩምሉ ይብል ጎይታ የሱስ፣ ኣነ ኣብኡ ኣለኹ፣ ኣብ ማእከልኩም ኣለኹ ስለ ዝብል፣ ናብ ክርስቶስ ጥራይ ንምጻእ፣ ናብኡ እውን ምጻእ ኢሉ ኣሎ ዘዳግም 12። እምበኣር ካብ ኣምልኾ ጣዖትን ካብ ጥንቁልናን ካብ ናይ ድግምቲ ነገራትን ሕጂ ክትስዕብዎ ጸናሕኩም ስሙ ካብ ምጽዋዕ ጠጠው ኣብሉ። ካልኣይ፣ ነቲ መንፈስ ካብ ቤትኩምን ካብ ህይወትኩምን ክርሕቕ ብስም የሱስ ተቓውሞ። ሳልሳይ፣ ብንስሓ ናብ ኣምላኽ ምጹ፣ ብኹሉ ልብኹምን ብኹሉ ነፍስኹምን ብኹሉ ሓሳብኩምን ብዘይተረፍ ንበይኑ ንእግዚኣብሔር ጥራይ ተገዝኡ። ኣታ እስራኤል ኢሉ ኤርምያስ 4ይ ምዕራፍ ካብ 1 ስጋዕ 3፣ ሽምኩም ኣእትውሉ። ኣንቲ ሓብተይ፣ ኣንቲ ሓወይ፣ ኣንቲ ኣቦይ፣ ኣንቲ ኣደይ፣ እንተ ተመለስካስ ኢሉ፣ ናባይ ደኣ ተመለስ። ነቲ ጽያፍካ ብጣዖታት ንዓይ ዘጉህየኒ ጽያፍ ዝኾነኒ ካብ ቅድመይ እንተ ኣርሓቅካዮ፣ ቀባሕባሕ ኣይክትብልን ኢኻ። ዘራይ ዘይብልካ ኣብ ጃለ ሜዳ ከም ዘለኻ ኣይክትከውንን ኢኻ። ሽዑ እግዚኣብሔር ህያው እዩ። መልኣኽ ህያው እዩ በለን። ሰብ ህያው እዩ በለን። ጻድቃን ህያው እዩ በለን። እግዚኣብሔር ህያው እዩ ኢልካ ብሓቅን ብቕንዕናን ብጽድቅን ክትምሕል ኢኻ። ኣህዛብ ከኣ ብኡ ኪባረኹን ኪሕበኑሉን እዮም ይብል እግዚኣብሔር። እግዚኣብሔር ንሰብ ይሁዳን የሩሳሌምን ከምዚ ይብል ኣሎ፣ ቦድኹም ጽግኡ፣ ኣብ እሾኽ ኣይትዝርኡ ይብል እግዚኣብሔር። ከምኡውን እቲ ቃል ምእንቲ ክትገብሮስ ኢሉ ኣብ ዘዳግም ምዕራፍ 30 ካብ 14 ክሳዕ 20፣ እቲ ቃል ምእንቲ ክትገብሮስ ኣብ ኣፍካን ኣብ ልብኻን ኣዝዩ ቀረባኻ እዩ። ሎሚ ህይወትን ሞትን ጽቡቕን ክፉእን ኣብ ቅድሜኻ እንብረልካ ኣለኹ። ብህይወት ምእንቲ ክትነብርን ክትበዝሕን ኣብታ ክትወርሳ እትኣትዋ ዘለኻ ሃገር እግዚኣብሔር ኣምላኽካ ምእንቲ ክባርኸካ ድማ ንእግዚኣብሔር ኣምላኽካ ከተፍቅሮ፣ ብመንገዱ ድማ ክትከይድ፣ ትእዛዛቱ ክትሕሉ፣ ፍርድታቱ ድማ ክትገብር ኣነ ሎሚ እእዝዘካ ኣለኹ። ግናኸ ልብኻ ንድሕሪት እንተ ተመልሰ እሞ እንተ ዘይሰማዕካ፣ ንኻልኦት ኣማልኽቲ ክትሰግድ ከኣ እንተ ተሰሓብካን እንተ ኣምለኽካዮምን፣ ብርግጽ ከም እትጠፍእ ኣነ ሎሚ እምስክረልካ ኣለኹ። ኣብታ ክትወርሳ ዮርዳኖስ ኢልዎም ደቂ እስራኤል፣ ንዓና ድማ ሰማያዊት የሩሳሌም ክትወርሳ ትሳገራ ዘለኻ፣ ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ኣለኹ። እሞ ንምስክር ሎሚ ሰማይን ምድርን እጽውዕ ኣለኹ። እምበኣርከ ንስኻን ዘርእኻን ብህይወት ምእንቲ ክትነብርሲ ህይወት ሕረ። ንሱ ህይወትካ እዩ። ንሱ ምናሕ ዕድሜኻ እዩ። ንሱ በረኸትካ እዩ ይብል እቲ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦ ጎይታና የሱስ ክርስቶስ። እምበኣር ኣሕዋተይ፣ እዚ ካብ ፈለጥና፣ ሰይጣን ስዑር ጸላኢ፣ ውዱቕ ጸላኢ፣ ርጉም ጸላኢ፣ ግፉፍ ጸላኢ፣ ርጉጽ ጸላኢ፣ ስዑር ጸላኢ እዩ እሞ፣ ካብ ሰይጣንን ካብቶም ዝምለኹ ኣጋንንትን ካብቲ ኣምልኾ ጣዖትን ወጺና ንበይኑ ንእግዚኣብሔር ኣምላኽና ክንፈርህ ሎሚ ዕድመኩም ኣለኹ። ውዱቕ እዩ መበልየይ። ንሰይጣን እግዚኣብሔር ካብ ሰማይ ጻሕ ኣቢሉ ደርብይዎ እዩ። ርጉም እዩ መበልየይ። ኣብ ገነት ነቲ ተመን ረጊምዎ እዩ። ግፉፍ እዩ መበልየይ። ኣብ መስቀል ኣጽዋሮም ገፊፉ ብግልጺ ዝተሓፊርዎም እዩ። ርጉጽ እዩ መበልየይ። መርገጽ እግሩ ስጋዕ ዝገብሮም ኣብ የማን ኣምላኽ ተቐሚጡ እዩ። ስዑር እዩ መበልየይ ድማ ብኹሉ ነገሩ ብጎይታ ተሸነፈ እዩ። ስለዚ ሰይጣንን ሰራዊቱን ምስኡ ዝሓብሩ መዓይቱን ክንስዕሮምሲ ኣብ ቀዳማይ መልእኽቲ ዮሃንስ ምዕራፍ 4 ቁጽሪ 4 እንታይ ኢሉ ኣሎ? ካብቲ ኣብ ዓለም ዘሎ ሰይጣን ጥቀመሉ መንፈስ፣ ጣዖት፣ ኣጋንንቲ፣ ጥንቆላ፣ ድግምቲ፣ እቲ ምሳና ዘሎ ጎይታ ክብሪ ይዓቢ እዩ እሞ ንዓታቶም ስዒርኩምዎም ኣለኹም ይብለና። ብሓይሉ፣ ብቃሉ፣ ብመንፈሱ፣ ብጸግኡ ክንስዕሮም ካብ ጎይታ ጸጋ ኣለና እሞ ካብ ጣዖታት ምምላኽ ህደሙ። ንእግዚኣብሔር ንበይኑ ንእግዚኣብሔር ኣምላኽ ድማ ኣምልኹ። እግዚኣብሔር ተመስገነ ይኹን። ስለዚ ፍንፉን እዩ ኣብ ቅድሚ እግዚኣብሔር። ብዘይካ ንእግዚኣብሔር ናይ ካልኦት ኣስማት ጸዊዕና ንኣምላኽ ነቕንኦ እንተ ደኣ ኮይንና ንሕና ካብኡ ኣይንብርትዕን ኢና። ስለዚ ኣብ ኢድ ህያው ኣምላኽ ምውዳቕ ዘሰክሕ ስለ ዝኾነ እግዚኣብሔር ከይጻረረኩም፣ እግዚኣብሔር ከይቃወመኩም ሲ ካብ ኣምልኾ ጣዖት ድሓኑ። እግዚኣብሔር ተመስገነ ይኹን። ጣዖት ኣይተምልኹ። ጎይታ ተመስገነ ይኹን። እምበኣር ንምጥቕላል፣ ንጣዖት ኢሎም ዝሰውእዎ ግን ካብቲ ጣዖት ዝምለኾ ቦታ ወጻኢ ዝብላዕ ድዩ ዝስተ ኣብ ካልእ ቦታ ረኺብናዮ ኢልና ብኡ ክንስከፍን ክንፈርህን ከም ዘይብልና፣ ዝሽየጥ ዘበለ ብዕዳጋ ገለ ከይመራመርና ባሂሉና ክንበልዕ፣ ፍጥረትን ምልኣታን ምድርን ኩሉ ናይ እግዚኣብሔር ምዃኑ ፈሊጥና ንእግዚኣብሔር ምስጋና ሂብና ክንምቀሎ ፍቓድ ኣምላኽ እዩ። ኣብ ቤት ጣዖት ጥንቆላ ድግምቲ ኣብ ዝግበረሉ እንተ ደኣ ኸድና ጸኒሕና ኮይንና ግና ባዕልና ናብ ቤትና ነገር ጓቲትና መጺና ኣለና እሞ ባዕልና ንቤትና ንዓልየትና ንደቅና ጸገም ከም ዘምጻእና ፈሊጥና ብንስሓ ናብ ኣምላኽ ተመሊስና በይኑ ንእግዚኣብሔር ኣምላኽ ክንጽውዕ ኣምላኽ ይደግፈና። እምበኣር ንሕሙማት ጽልየሉ ሰዓት በጺሑ ኣሎ። እግዚኣብሔር ተመስገን ይኹን። ተቐሪብኩም ኣለኹም ዶ? ዘይቲ ሒዝኩም ኣለኹም ዶ? ጽቡቕ፣ እግዚኣብሔር ተመስገነ ይኹን። ስም የሱስ ኣብ ጸዋዕኩሉ ሰዓት፣ ቃሉ ኣብ ዝለኣኽኩሉ ሰዓት መንፈስ እግዚኣብሔር መጺኡ ስም የሱስ ክርስቶስ ካብ ኩሉ ኣበሳኹም፣ ካብ ኩሉ ጸልማትኩም፣ ካብ ኩሉ ናይ ኣጋንንቲ ሰራርሓ ከናግፈኩም፣ ሕማምን መርገምን ከኣ እናተረዳእኩም ሕጂ ከም ዘውድቖ ኣሚንኩም ምሳይ ጸልዩ። ቅዱስ ሰማያዊ እግዚኣብሔር ኣቦ፣ ኣነን ኣሕዋተይን ኣሓተይን ኣቦታተይን ኣዴታተይን ኣብ ቅድሜኻ በዛ ሰዓት እዚኣ ንመጽእ ኣለና። ጎይታ፣ በይንኻ ፈጣሪ፣ በይንኻ መድሓኒ፣ በይንኻ ፈዋሲ፣ በይንኻ መናገፊ፣ በይንኻ ገባር ተኣምራት ምዃንካ ፈሊጥና፣ ሕጂ ስም እግዚኣብሔር ጽውዕ ዘበለ ክድሕን እዩ ብዝብል ተስፋታትካ፣ ብስመይ ገለ ነገር ተለመንኩም ክገብሮ እየ ብዝብል ተስፋታትካ፣ ሕጂ ኣብ ዝሕሞም ዘበለ፣ ዝጻብኦም ዘበለ፣ ዝዋግኦም ዘበለ ሓይሊ መርገም፣ ሓይሊ ጣዖት፣ ሓይሊ ጥንቆላ፣ ናይ ድግምቲ ኣሰራርሓ፣ ኣስማተኛ ዝገበሮ ኩሉ ኣብ ህይወቶም፣ ኣብ ቤቶም ዘሎ ብስም የሱስ ክርስቶስ ዝወደቐ ክኸውን እጽሊ ኣለኹ። ብየሱስ ክርስቶስ ስም ሕማም ዘበለ ኩሉ ይቀንጠጥ። ብየሱስ ክርስቶስ ስም ኣርዑት ዘበለ ኩሉ ይሰበር። ብየሱስ ክርስቶስ ስም ገመዳት ዘበለ ኩሉ ይበጠስ። ስም የሱስ ክርስቶስ ይእውጅ ኣለኹ። ብየሱስ ክርስቶስ ስም ልቐቆም፣ ልቐቃ፣ ልቐቕ። ካብ መንበስብስቶም ክሳዕ ከብዲ እግሮም ሓዊ እግዚኣብሔር ካብ ኣርያም ካብ ሰማያት መንፈስ ቅዱስ ሓይሊ ትንሳኤ ብህይወት ኣሕዋተይን ኣሓተይን ኣቦታተይን ኣዴታተይን ክሓልፍ እጽሊ ኣለኹ። ኢዶም ኣብ ዘንበርዎም ሓዊ እግዚኣብሔር ሓሊፉ ማእሰርታት ይበጥስ። ቅብኣት እግዚኣብሔር ወዲቑ ኣርዑቶም ይስበር። ጸልማቶም ብየሱስ ክርስቶስ ስም ተገፈፈ ይኹን። ኣጋንንቲ ዝገበርዎ፣ ጠንቋሊ ዝሸንከሮ ድግምትታት ብስም የሱስ ክርስቶስ ዝወደቐ ይኹን። ብተምላስ ኣቢሉ ይውጻእ። ማእሰርታት ዘበለ ራዕ ይበል። ስምዕ ሓፍተይ፣ ስማዕ ሓወይ፣ ስማዕ ኣቦይ፣ ስማዕ ኣደይ፣ ዓራትካ ክተንጽፍ ብሽም የሱስ ክርስቶስ እእዝዝ ኣለኹ። ተንስእ። ድሕሪ ሕጂ ኣይክትሓምምን ኢኻ። ድሕሪ ሕጂ ብስም የሱስ ክርስቶስ መርገምካ ኣብ ልዕሌኻ ኣይክዝንብን እዩ። ደመናታት ናይ ጸላኢ ግመታት ብስም የሱስ ክርስቶስ ይበተን። ሓይሊ ሞት፣ ሓይሊ ሲኦል፣ ሓይሊ ኣጋንንቲ፣ ሓይሊ ጥንቆላ ብየሱስ ክርስቶስ ስም ይውደቕ። ሕማማቶም ዘበለ ናይ ስጋ ድዩ፣ ናይ ደም ድዩ፣ ኣብ ኣካላት ድዩ፣ ኣብ ዓጻጽምቲ ድዩ፣ ኣብ ኣእምሮ ድዩ፣ ኣብ ታሕቲ ድዩ፣ ኣብ ላዕሊ፣ ብስም የሱስ ክርስቶስ ኪድ ውጻእ። ኪድ ካብ ሓወይ፣ ኪድ ካብ ኣቦይ፣ ኪድ ካብ ኣደይ፣ ኪድ ካብ ኣቦይ፣ ብስም የሱስ ክርስቶስ። ጎይታ፣ ስለ ዝኸበርካ፣ ብስመይ ገለ ነገር ተለመንኩም ክገብሮ እየ ስለ ዝበልካ፣ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ክገብሮ እየ ስለ ዝበልካ፣ እሙን ስለ ዝኾንካ፣ ኣብ ህይወቶም ሕጂ ተግባርካ ስለ ዝገበርካ፣ ሕጂ ተኣምራትካ ስለ ዝሰራሕካ፣ ሕጂ ክብርኻ ስለ ዝገለጽካ፣ ሕጂ ውርደቶም ስለ ዘርሓቅካ፣ ሕጂ ማእሶም ስለ ዘንጸፍካ ብሽም የሱስ ክርስቶስ የመስግነካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። ዝወደሓንኩም እግዚኣብሔር ይባርኩም። ኣሜን። የሱስ።